دينا عوت كناي كنت لموديو عوتناتنا بايتا يمسكر دك من دينا ساعة قعدة سمسلم سلت عباي أبسنق عوت كدنيا كمل من بندراي كنت لموديو عوتناتنا بايتا يمسكر وين يحوات من دينا لا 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 ولا تنكو تفاسل زبوكو يلني زبوكو يلني عودنا حفاش متكلا ولا تنكو تفاسل زبوكو يلني عادل سلام تقطعت نايز channel كما يتخونون سنة كتكون أنا وتر من يوتيو لومون كم وترو أبزوبا كرنا أفريقيا عند قدستي نيرترانا دما بقطع بتزواري كتسألوا زخل زبالكو حبريتاتاتن زيناتاتن هيزا لكم متيالوهو كسام موداتا بتعقس تسانيكم دما بزوح عدلاي حبريتات رغبيهم نايلو مارسنا أبو داينا إثيوبيا أمخا برايم مينيستر مسوكلت حزب تግራይ أبزو قبرو زررب أقدس سعتوتات هاديتو إيرترا دما أبتو قدايتي تتقيسالا بأقدس قداي أبزهابو ملس دما لعلا قدس نزلو خيني سمعني نسو كنرينا الديناميك وشتاو كنتاتنا إثيوبيا كمو دما بهيومن رايتس هبل إيرترا تغيرو زنبرا كسي ترير ملسي كاب منكس إيرترا توهيبو ولو نزو كنرينا ناي كرنا أفريقيا حدش بومبر ويكا تشيرمان ممرات أبزي قبر زلو كرنا أفريقيا صبوق عدل كم زلوها ينقرالو كالو بزوح كاب قرباب تزمت زلو بوليتيكاوي أكايدا نيرترا كتسألو زغلا زراربا كرينا بزوح تسفاز هب صبوق زيناتات نيرترا المعلني سامو دا تسنحو لايك مقبار شير مقبار نزي تحستو ناب كالوت كم زبط مقبار نزي channel دمانا كعبي حقزمو من قارا يدليكم نيكم وترو مجمريا جن بزيا زرباناي أبك نجمر اسكي بزعبا أبتي بارلاما أتيو استزاربو اسكن اسمع نشتي ورين متقنا كمتي ولد الولو لبام يحسب نعمت عشان يحسبنا إذا من الباتش نقميت نحسبو لنا لمعتن دير هنصتن كم زحكز غيرنا كابل بنا تسرينا ناي تقراي قداي زفتاي مسلني زكونا كوينو بحايل سميني جلو بفلاي ناي مامان بابا خالتي علي لهم نروح حساب يسمعني بنرحبنا بتعامي تحب يسجل بتعامي أنا هسألك يا حسابي ما مدني هقول لك أنا سميتين قبل البيت اللون بعرفكم يردعكم ليه زعما كم ولا قرفوا شوف أبي أحمد أبنتاي زخونة أخي باي كم زعرب زلوس كنيشتي أب أنتاي كم زخونة منري تمليسنا نوح سلا زخونة تزربا تعقد داس كفال كنري كنفتنينا اسك ورس انتاي تقريبا متاع العماي تكبر زلوس كنري تي وكلت تግራይ مس ቀዳማይ ሚኒስትር አብይ አህመድን ካልኦት መንግስታዊ ሰበስልጣን ኢትዮጵያ ሎሚ ኣብ አዲስ አበባ ከም ዝተዩ ተፈሊጡ ኣብቲ ፕሬዝደንት ግዚያዊ ምምሕዳር ክልል ትግራይ አቶ ጌታቸው ረዳ እውን ዝተረኸብሉ ምይጥ ብወገን ተወከልቲ ቀዳምነታት ክዋሃቦም ዘለዎም ጉዳያት አልዒሎም ምስቶም ቀዳማይ ሚኒስትር ከም ዝተዘራረቡ ዝመፀና ዜና ሓቢሩ ዝርዝሩ ናይ መቐለ ወኪልና ሙልጌታ አጽብሃ ከቕርቦ እዩ ካብ ኩሎም ዞባታት ትግራይን ብተወሳኺ ድማ ካብ ተመዛበልቲ ዝተውፃፁ ተወከልቲ ዝተሳተፍሉ እዝዘተም ቀዳማይ ሚኒስትር አብይ አሕመድ ድሕሪ ኩናት ትግራይ ንፈለማ እዋን ምስ ተወከልቲ ማሕበረሰብ ትግራይ ዘካየድዎ ዘተ እዩ ሎሚ ዓርቢ 6 መጋቢት 2016 ዓ.ም ኣብ አዲስ አበባ ኣብ ዝተኻየደ ኣብዚ መድረኽ ኣስታት 200 ወከልቲ ትግራይ ተሳተፍቲ ነይሮም ቀዳማይ ሚኒስትር አብይ አሕመድ ኣብ ማሕበራዊ መራኸቦ ኣብ ዘውፅዎ ጽሑፍ ምስ ወከልቲ ማሕበረሰብ ትግራይ ኣብ ጠቐምቲ ጉዳያት ዘቲና ኢሎም ኣብ ክልል ትግራይ ሰላምን ልምዓትን ክሰፍን ውፍያቲና ዝበለቶም ቀዳማይ ሚኒስትር እዚ ዘተ ድማ ሓበራዊ ዕላማ ዝበልዎ ሰላምን ልምዓትን ንምዕዋት ተወሳኺ ዓቕሚ ዝፈጥር ክብሉ ገሊፆም ጸጋው ታደሰ ካብ ወከልቲ ማሕበረሰብ ትግራይን ኣብቲ ዘተ ካብ ዝተሳተፉን ሓደ እዩ ተመዛባሊ ድማ ናብ ቦቱ ክምለስ ኣለዎ ናብ መረበቱ ክኣት ኣለዎ እዚ ብቕልጡፍ ዘይትግበረሉ ዘሎ ምኽንያት እዩ ማናትኩም ስርዓት ብኸመይ ክፈትሖ ዝብል ጥብቕ ዝበለ ንሕቶታትን ዝቐረበሉ እዩ ካሊእ ሰራዊት ምክልኻል ዝነበሩ ተጋሩ ብዝተፈላለዩ ምኽንያታት ተኣሲሮም ዘለዉ እዚኦም እውን ክፍትሑ ኣለዎም ኣብቶም
ሓይልታት ዝሓዝዎም ቦታታት ዝርከቡ ተጋሩን ዝተፈላለዩ ግፍዕታት ይዝበፅሖም ዘለው እቲ ፅንተት ሕዚ እውን ይቕፅል ኣሎ እዩ ዝብል ርእይቶ ንምንታይ ዘይፍታሕ ዝብል ሕቶታት እውን ቀሪቡ ምስቶም ቀዳማይ ሚኒስተር ዝነበረ ዘተ ብቋንቋታት ኣምሓርኛን ትግርኛን ምንባሩ ድማ ገሊጹ ኣብ ዘተ ሚኒስተር ምክልኻል ኢትዮጵያ ከምዚ ንሪኦ ዘለና ብሓደ እውን ክንሪኦ ኢና ሕጂ ኣገደስቲ ሕቶታት ተሓቲቱ ነይሩ ክምልስ ከሎ ኣብዪ ኣሕመድ ነቲ መርሕነት ናይ ትግራይ ክሳዕ ክንደይ ኣብ ቅድሚኦም ወይ ድማ እቲ መርሕነት ናይ ትግራይ እንታይ ዓይነት ኣካይዳ ኣብ ቅድሚ ህዝቡ ከም ዝኸይድ ዝነበረን እንታይ ዓይነት መንገዲ ይኽተል ከም ዘሎን ኣብ ቅድሚኦም ክኸሶ ክንርኢ ኢና ነቲ ዝነበረ ምናልባት ካብኡ ተበጊሶም ክኾኑ ይኽእሉ እዮም እዞም መንእሰያት ናይ ትግራይ እዚያስ ከስምዕዋ ለንቀነት ወፅእ ሓያል ገይረያ ግን ኣብዚ ሕጂ ሸር ዝገብርዋ ዘለዎ እያ ያናይ ሕይኸ እንታይ ኮይኑ ኣያይ ጥናሕ ብርሃነ ከነግረካ ዝኾኖ ኣያይ ኣያኻ ቀደም ነይሩ ጅግና ወያናይ ሕይጉን ኮይኑ ሌባ ናይ ስርናይ መንግስቲ ናይ ውጭ መንግስቲ ዝኣዘዞ ንሓደ ሰብ 80 ኪሎ ኣቦኻ ገይሩዎ 15 ኪሎ እዚ እትሪእዎ ዘለኹም እዩ ካበይ ዝበገስ እዩ ሕጂ ስምዕዎ እቲ ዘረባ እስከ ሕልፍ እናበልኩ ክሪኦ ክንሰምዖ ክንፍትን ኢና እታ ናይ ኤርትራ ግን ንበይና ክንሪኣ ኢና ቀሪበ ኣለኹ ንኤርትራ ትምልከት ሓንቲ ኤክስክሉሲቭ ጉዳይ ብዛዕባ ኤርትራ ተዛሪቡሎ አገዳሲት ነጥብ ድማ ያሳ ለተገኙ ውጤቶች ድሎች ጌታቸውን ትራንዚሽናል መንግስት እየመሩ ግን እንዳላችሁት ከዚህ ቀደም እንዳልኩት ከትግራይ ውጭ ኢትዮጵያ የለም። ይሄ አቋም ነው፣ ምንም ጊዜ የለም። ከትግራይ ውጭ ኢትዮጵያ የሚባል የለም። ትግራይ የኢትዮጵያ አካል አምሳል ናት። ለዚህ ነው አድዋም ያያችሁት፣ ለዚህ ነው ቤተመንግስት ያያችሁት። ሙሉ እምነት አለን። ለዚህ ሰው ነፃ ሆኖ ተገናኝቶ ነፃ ሆኖ ተመካክሮ ደህንነት ነበረ፣ ትግራይ ነበር፣ ኢትዮጵያ ነበር፣ አዲስ አይደለም። ግን በሆነ ተጋግዘን ችግር እንድንፈታ አይመችም። ለምሳሌ ፕሪቶሪያ ከተስማማን በኋላ እነጌታቸው መንግስት ከሆኑ በኋላ አመት ይሆነኛል የትግራይ ልምጣና የትግራይ ህዝብ ጋር ልነጋገር ካልኩ ያቃል ጌታቸው አመት صباح شوف أرجع حجنا بنا تايزبل زلو مجمريا تግራይ أكلنا إثيوبيا يو بزي تግራይ إثيوبيا كونا يكلني إثيوبيا زبحال يلن ስለዚህ تግራይ أكل ناي إثيوبيا يو نابلي تزارب زلو شوف نتي أبو زموسو delegation لكلتا ميت زخون سبات صبغ ير كم زمنهم يو أزر أرباناتو مبزحتو جزيد ما كزارب كله دما نسو كم زفتنن እቲ ኣብ ትግራይ ዘሎ ፖለቲካዊ ኤሊት አንጻሩ ይኸይድ ከም ዘሎን ወይነት ኩነታት ንኸይምዕብል ፅኒልና ክንሪአና ብተደጋጋሚ መድረኻት ከም ኢሉ ካብቲ ውዕል ፕሪቶሪያ ዝፍፀም እዚ ሕጂ ንገብሮ ዘለና ርክብ ምስ ወከልቲ ህዝቢ ብዙሕ ግዜ ሓቲተ እየ ኣብ ቅድሚኡ ዘሎ ጌታቸው ረዳ ምንሳይ ይበሉን ግን ፅባሕ እናበሉ ብዙሕ ግዜ ከም ዘባኸኑ እትርክብ ሕጂ ዝግበር ዘሎ ኣብይ ኣሕመድ ስለ ዘይደለዮ ዘይኮነሲ ብሓፈሻ እቲ ኣብ ትግራይ ዘሎ ፖለቲካዊ ኤሊት የጓናድብ ከም ዝነበረ ወይ ከዓ ከሳልጦ ከም ዘይከኣለን ኣብ ቅድሚኦም ሓደ ዓብ ክሲ እዩ ስለምንታይ ደየበሎ እዚ ኩነታት እዚ እቲ ህዝቢ ምስ ፕራይም ሚኒስተር መፅኡ ተተመያየተ እንታይ እዩ ትፀገም ናቱ ደምዮም ዝካሰሱ ዘሎ ብሓፈሻ ግን ኣብ መንጎ ናይ ጆሆ ፖለቲካ ወይ ከዓ ካልእ ዓይነት ፖለቲካዊ ኣካይዳ ከም ዘሎ ኣብታ ብምልእቲ ተዛረባ ድማ ተመላሊሱ ሓደ ሰላም ዘይደሊ ሓይሊ ኣብቲ ናይ ትግራይ ፖለቲካ ከም ዘሎ እዩ ዝገልፅ ብዙሕ ግዜ ዝመላለስ ምን ምዃኑ ብቐጥታ ኣይዛረብን እዩ ግን እንታይ ዝብል ዘሎ እዚ ሕጂ ንገብሮ ዘለና ምይይጥ ድሕሪ ኩናት ናይ 2022 ወርሒ 11 ኣቢሊ እቲ ውዕል ፕሪቶሪያ ተፈፂሙ ሓያል እዋን ይኸይዱ ዘሎ ክሳብ ሕጂሲ ንመጀመርያ ምስ ወከልቲ ናይ ህዝቢ ትግራይ ርክብ ዝካየድ ዘሎ ስለዚ እዚ ርክብ እዚ ከይካየድ ሓደ ካብ ዕንቅፋት ኮይኑ ዝነበረ እቲ ወክልና ወይ ከዓ እቲ መንግስቲ ወይ እቲ ፖለቲከኛታት ኣብ ትግራይ ዘለዉ ምዃኖም እዩ ዝገልፅ ዘሎ በቲ ከዓ ትግራይ ኣካልና እዩ ንትግራይ ካብቲ ዘላቶ ንምውፃእ ድማ ኩሉ ዝካለና ክንገብር ኢና ፅነ ኢሉ እንታይ ክብሎም እዩ ትራ ኣቢሉ ዝዛረበ ነቶም መራሕቲ ከዓ ግን እንደምትሉት አይደለም ከመጀመሪያ ጀምሮ ለምንድን ነው ውጊያ የተጀመረው? ለምን ተለያየን? ለምን እዚህ ውስጥ ገባን የሚለው እኮ ስሜት አያስፈልግም። ቆም ብሎ ማስተዋል ጥሩ ነው። በእኛ በኩል ከቲፒኤልኤፍ የመለየት ፍላጎት አልነበረንም። የቲፒኤልኤፍ ስራ አስፈጻሚ እኔ ለምኛለሁ ባካችሁ ተው ብዬ ገና በፓርቲ ነው የምነግራችሁ። ግን እንትን አለ ያው መቆየት ልምድም ቢኖር በዛው ልክ ደግሞ አለ እኮ አነዝበልቆ ወጥራህ የሚል አሮጋንስም ይኖራል። እንደ ፓርቲ ከተለያየን በኋላ የመጀመሪያ ውጊያ ታስታውሱ ከሆነ ቶሎ ሲያልቅ አብርሃም ሲመጣ ሙሉ አቅማችን ወደ ዳግም ህንጸት ወደ ልማት ነበር የወሰድነው። አትረሱትም መቼም። የኛ ፍላጎት ቶሎ ታርቀን ይቅር ተባብለን ቶሎ አስተካክለን ወደ ልማት እንሄዳለን ነው እንጂ
እንደዚህ እንደ ጠላት እንቆያለን የሚል ሐሳብ አልነበረም። ካለ ፖይንት አብዚያውን ካለ ትነጥበ ያልዒል አሁንም ፕሪቶሪያ ስምምነት ጽቡቅ ዝኾነ ካለ ትነጥበው እንደጊብሎም ኣሎ እቲ ኩነታት ስለምንታይ ሕጂ ከምዚ ኮይኑ ለዘይኮነ ስለምንታይ ከምዚ እቲ ውግእ ንምዃኑ ክጅመር ተደልዩ ካብ ስምዒት ወፂና ነጥቢ መደጥቢ ክንዋጋ ክንዘራረበሉ እውን ኣስተውዒልና ክንሪኦ ዘለና እዩ ዝብል ዘሎ ስለዚ እቲ ኩናት ብድሌት ናይ መን ከም ዝተጀመረ ኣብ ኣሕመድ ኮንፊደንት ኮይኑ ክዛረብ ክእል እዩ ነዚ ክብል ከሎ ድማ መፂኦም እዮም ህዝቢ ትግራይ ኣብ ሓደጋ ወዲቑ ዘሎ እቲ ኩነታት ስለዚ ዋላ እኳ ኢትዮጵያ ብዓብዩ ሽግር እንተለዋ እቲ ህዝቢ ትግራይ ወይ ከዓ መርሕነት ኣብ ትግራይ ዝነበረ ዝወሰዱ ሕርያን ምርጫን ነቲ ህዝቢ ኣብ ሓደጋ ከም ዘውደቆ እዩ ዝገልጽ ዘሎ ስለዚ ኢቭን ኣብቲ ቀዳማይ ገጽ ዝኹሉ ተሓዲድ ይግበር ነይሩ ምስ ተጀመረት ውግእ ቀልጢፎም እዮም ካብ መቐለ ከም ዝወፁ ኮይኖም እቶም ናይ ትግራይ ሓይሊ ማለት እዩ ኣብቲ ሽዑ እዋን ቀልጢፍና ነቲ ኩነታት ነቲ መጀመርያ ትዕቢት ከም ዝነበረ ዝገልጽ ዘሎ እቲ መርሕነት ናይ ህወሓት ንኸይከዱ ንኸይጅመር ብዙሕ ከም ዝለመነ ንሱ ነቶም መርሕነት ከም ዝነግሮም ይነግሮም ከም ዝነበረ ወይ ንልምን ከም ዝነበርና ይብላ ኣሎ ብተወሳኺ ድማ ወላ ፕሬዚደንት ኢሳያስ ናብ ካልእ ዝተፈላለየ ኣጋጣሚ ንምንታይ ኢኹም እዚ ኩሉ ንውግእ ትዳለዉ ዘለኹም እንታይ እቲ ንውግእ ተብተብ ዘብለኩም ዘሎ ብሎም ከሎ ኣይትኸውን እያ ብምባል መልሲ ካብ ዶክተር ደብረፅዮን ከም ዝመፀ ስለዚ እቲ ውግእ ደላይኡ መን ከም ዝነበረ ይፍለጥ ኣሎ ድሕሪኡ ድማ ቀዳማይ ገፅ ኩናት ኣብ ሰለስተ ገጻት እቲ ኩናት እውን እቲ ናይ ትግራይ ሓይሊ ዝሰዓር ነይሩ ንሱ መክወድቕ ከሎ ጥራይ እቲ ኣሜሪካ ብዓብዪ ትድግፎ ስለ ዝነበረት ንሱ ክደፍእ ከሎ ኣጆኻ ዝዓይነቱ ክድፋእ ከሎ ግን ምቁራፅ ናይ ተኽስዶ ገለዶ ካልዶ ከለዶ ዝብል ዘረባታት ንሰምዕ ነርና ማለት እዩ ኣብታ መወዳእታ ክሰዓረሉ ዝጀመረ ድማ ንኤርትራ ብፍሉይ ፍልይ ዝበለ እገዳ ኣብ ልዕሊ ኤርትራ ምውራድ ተጀሚሩ ማለት እዩ እዚ ኸ እንታይ እዩ ነቲ ሓይሊ ናይ ህወሓት ዝነበረ ንምድሓን ኩሉ ዝከኣሎም ክገብሩ ከም ዝኽእሉ ዝነበሩ ኣብይ ኣሕመድ ድማ ነዚ ዕድል ተጠቒሙ በመሰረቱ ነዚ ውግእ ክጅምርን ምስ ተጀመረ እውን ናብ ከምዚ መድረክ ክድይብ ዝገበሮ መን ምዃኑ ምስትውዓል ምፍላጥን የድሊ ምክንያቱ ንዑ ሸለሊልካ ዝኽየድ ኬድካ መፍትሒ ከተምፃእ ይትኽእል ኢኻ እዩ ዝብል ዘሎ ብዙዎቻችሁ አንስታችኋል በፕሪቶሪያ ስምምነት የተፈናቀሉ ከመመለስ ጉዳይ ውጪ ከዲዲአር ውጪ ከሚገመተው በላይ ነው ሄድ ነው ምንም ተገምግሟል ፕሪቶሪያ በቀደም ምሳሌ በፕሪቶሪያ ስምምነት ቲፒኤልኤፍ ብቻው ትግራይ አያስተዳድርም ብልጽግና ሼር አለ ተስማማነው እንደሱ ነው አይ ይቅር ራሳቸው አስተዳድሩን ተው አልገባንም እንኳን አንድ ሰው አላስገባንም እኛ በትራንዚሽናል አድሚኒስትሬሽን አሁን አንድ እናት ሲናገሩ ሁሉም ክልል ራሱ ያስተዳድራል ለምን ትግራይ ያለው ትግራይም ራሱ ነው ያስተዳድረው 100% አይተጌታቸው እንዴ ፕሬዝዳንትና 100% ማን ያስተዳድራል ታዲያ ትራንዚሽናል የተባለው ከምርጫ ጋር የሚያያዝ ጉዳይ ነው እንጂ በማስተዳደር ደረጃ ኣብዚ እውን እንታይ ንርኢ ኣለና ብተደጋጋሚ ኣብይ ኣሕመድ እቲ ፈደራል መንግስቲ ኣብቲ ናይ ትግራይ ከይዲ ፋውል ኣካይዳ ወይ ጌጋ ኣካይዳ ወይ ዝምባዕ ኣካይዳ ከም ዘይነበሮ ኣብ ቅድሚ ህዝቢ ኮንፊደንት ኮይኑ ክዛረብ ክኢሉ ኣሎ ቱ ቲንግስ ወይ ፕሮፌሽናል ሓሳቢ ክትብሎ ትኽእል ኢኻ ወይ ድማ ሓቅነት ስለ ዘለዎ እዩ ኮንፊደንት ኮይኑ ዝዛረብ ዘሎ ኣንጻሩ ድማ ክምልሱ ይኽእሉ ድዮም ኣይክእሉን ስለዚ ኣብቲ ናይ ትግራይ ትራንዚሽናል ጋቨርንመንት እውን ኢድና የተናን ሙሉእ ብሙሉእ ናይ ትግራይ ወክልና እዩ ዘመሓድር ዘሎ ስለዚ ኣብቲ ፖለቲካ ናይ ውሽጢ ክንኣቱ ኣይከኣልናን እቲ ግዝያዊ ትግራይ ስለዚ እቲ ኣብ ትግራይ ዝግበር ዘሎ ሓሸውየ ብጀካ እቲ ናይ ባጀትን ናይ ካልእ ኢንፍራስትራክቸር ገዲፍካ ኩሉ እቲ ፖለቲካዊ ሰርከስ ኣብ ትግራይ ዘለዎ ብኡ በዚ ከምዚ ኮይኑ ክብሉ ከሎ ግዝያዊ መንግስቲ እቲ ትግራይ ነፍሱ ከመሓድር መሰል ኣለዎ ከም ካልእ ክልላት ባዕሉ ኢኻ ክመሓደር ዘለዎ ስለዚ እቲ ሃጓፋት ኣብኡ ዘሎ ንሕና ብዛእተናዮም ወይ ከዓ ናትና ልኡኻት ወይ ናትና ሕማቕ መንግስቲ ስለ ዝገበርና ኣይኮነን ህዝቢ ትግራይ ባዕሉ ዝገበሮ ነፍሱ ከም መሓደር ኢና ጌርና ዘለና ከም ካልእ ክልላት እቲ ዘሎ ፌይለርስ ወይ ከዓ ትውድቀት እቲ ናይ ፀጥታዊ ፀገም ድዩ ናይ ምምቕራሕ ናይ ረድኤት ድዩ ብዛዕባ እውን ይዛረብ እዩ ናይ ካልእ ሃጓፋት ተፈጢሩ ዘሎ ኣብ ትግራይ እቲ ፀገም ናይቲ ምሕደራ ፀገም ኣብኡ ዘሎ ምዃኑ እዚ ካብ ተደጋጋሚ ጌታቸው ረዳ እውን ባዕሉ ዝበለ እዩ እቲ ዘሎ ዝመፅእ ዘሎ ረድኤት ፍርቂ ናቱ ናትና መሓውራት እዩ ዝሰርቆ ዘሎ ብምባል ገሊፁ እዩ ኣብ ካልእ ግዜ ኣብ ዝተፈላለየ እዋን እውን ቤት ፍርዲ ምስቶም ግብረ ናቶም ምስቶም ሰረቕቲ ምስኣቶም ከም ዝሰርሕ ዘሎ ብምባል ዓውይሉ ኣብ ሚድያ ናይ ትግራይ መፅኡ ዝተዛረበሉ እዩ ስለዚ በተደጋጋሚ እቲ ዝግበር ዘሎ ሓጓፋት ኣብይ ኣሕመድ ኣብ ቅድሚ ወከልትን ኣብ ቅድሚ ቶም ማሕደርትን ይነግሮም ኣሎ ፀገም ሕና ዝካለና ጌርና ኢና ፀገማትኩም ኣብ ውሽጥኩም ዘሎ እዩ ስለዚ እዚ እውን እንታይ ይፈጥር ኣሎ መርሕነት ኣብቲ ኢሊት ናይ ትግራይ ክጅምር ከሎ ይኹን ዋላ እቲ ውግእ ምስ ተወድአ ዘሎ ፀገማት እውን በዓልኩም ትፈጠርኩሞ ኣብ ውሽጥኩም ዘሎ ፀገም እዩ ብምባል ነቲ ህዝቢ ነቲ ወከልቲ ህዝብን
ነቲ መርሕነት ናይ ግዜያዊ ምሕዳር ድዩ ዋላቶም ፖለቲካዊ ፓርቲታት እቲ መርሕነት ፖለቲካ መርሕነት ናይ ትግራይ ጥዑይ ከም ዘይኮነ ፅቡቅ ገይሩ ይገልፀሎም ኣሎ ሓንቲ ኣብዚ ኣላ ብዛዕባ እቲ ናይ ወልቃይት ራያ ዘሎ ቦታታት ክዛረብ ከሎ ሕልፍ ኢልና ክንደልያ ክንፍትና ድሕሪ ኣብቲ ናይ ኤርትራ ክንከድና ጌታቸውና ጌታቸው ጓደኞች ናቸው ትግራይ የሚያስተዳድሩት እኛ አይደለም ወደፊትም ፍላጎት የለም ትግራይ ህዝብ የታገለበት ልጆቹን የከፈለበት ራሱን በራሱ የማስተዳደር መብቱ 100% መከበር አለበት ለምና እንጂ ትግራይ ገብቶ የሆነ ጭቃሹን ከዚህ መላክ ፍላጎት እኛ አይደለም አናደርግም ከፕሪቶሪያ በኋላ ብዙ ነገር አግኝተናል ከፕሪቶሪያ በኋላ ብዙ ነገር ደግሞ ይቀራል እናንተ ልባችሁን ከፍታችሁ ይሄን ነገር ማየት ነው ለምሳሌ ከፕሪቶሪያ በኋላ በጥይት ሰው አልሞተም ጥሩ ነገር ነው ከዛ ይሁን ከዚህ ይሁን ጥሩ ነገር ነው ከፕሪቶሪያ በኋላ ቢያንስ የመረጋጋትና መንግስት የመመስረት አሸባሪ ያልነው ድርጅት አሸባሪ አይደለም ህጋዊ መንግስት ነው ብለን ትራንዚሽናል መንግስት ተቋቁመን በጀት ለቀን መብራት ስልክ ብለናል ይሄ ጥሩ ነው ግን ሙሉ አይደለም ሙሉ እንዲሆን ነው ከናንተ ጋር ውይይት ያስፈልገው ወደ ሙሉ እንውሰደው ይሄ ስምምነት ከሙሉ በላይ እናሳልፈው ያለፈ ይሁን በዛ በእኛ በኩል እኔ ከልቤ ነው የምነግራችሁ ትግራይ የሚቀየርበት ማንኛውም ነገር ካለ ከምትገምቱት በላይ ደስተኛ ነኝ ካልሆነ ካልተቀራረበ ካልተወያየ እንዴት አድርገ ደጋጊሙ ዝዛረበሉ ኣብዚ ኩነታት እዚ እቲ ናይ ኣብ ካልእ እውን ዋላ እቲ ናይ ኣሜሪካ ናይ ስፔሻል ሴኪሪቲ ወይስ ናይ ስግኣታት መርመራ ዘካይድ መፅናዕቲ ኣብ ዝሓበሮ ኣብ መንጎ ክልቲኦም ዘሎ ምትእምማን ፀገም ከም ዘሎ ዋላ ጌታቸው ረዳ እውን ኣብ ዝሓለፈ እዋን ድሕሪ ትርክብ ምስ ተኻየደ መርሕነት ናይ ትግራይን ምስ መርሕነት ናይ ኣቢ ምስ ተራኸቡ እውን ናይ ምትእምማን ፀገም ከም ዘሎ እዮም ዝኸሱ ዝበሎ ሓቆም እዮም ድማ ኣብቲ ናይ ትግራይ መርሕነት ክዛረብ ከሎ ብዙሕ ሰራዊት ከም ዘለዎ ገለ ካብቲ ዝመፅእ ዘሎ በጀት ኣጓላዲቡ ናብቲ ሰራዊት ዝገብሮ ከም ዘሎ ኣብቲ ናቱ ናይ ፍሉይ ሓይሊ ናይ ትግራይ ከም ዝሰድድ ዘሎን በንፃሩ ድማ እቲ ሰራዊት ኣብኡ ዘሎ ከምኡ ሰራዊት ክህልዎ ከም ዘይግባእ ዕጥቂ ቀልጢፉ ክፈትሕ ከም ዘለዎን እዩ እቲ ስምምዕ ናይ ፕሪቶሪያ ዝብል ስለዚ ኣብይ ኣሕመድ ኣብቲ ናይ ትግራይ ዘሎ ሓይሊ ወይ ከዓ ኣብ ትግራይ ዘሎ ኣካይዳ ሙሉእ ምትእምማን ከም ዘይብሉ ኣብዚ እውን ከምኡ ዝብል ምትእምማን ከነዕብዮ ክኢልና መፍትሒ ክግበረሉ ይኽእል እዩ እንታይ ዘርእየካ እዚ ኩነታት እዚ ኢትዮጵያ ኣብይ ኣሕመድ እንተስ ብናይ ደገ ፀቕጢ እንተስ ብውሽጣዊ ድሌቱ ምስ ጉዳይ ኣብ ትግራይ ዘሎ እቲ ፖለቲካዊ ፍልሊ ክፈትሖ ይደሊ ከም ዘሎ ክፈትሖ ዝኽእል ነገራት ኣለዎ there is one point ምናልባት ኣበይ ኣብ ዘላታ ነጥቢ ክንሪያ ኣብዚ ሕልፍ ናበልኩ ክደልያ ክፍትነ ሓንቲ ነጥበላ ወላ ኣብይ ኣሕመድ ክፈትሖ እንተፈተነ ብቐሊሉ ክትፈታሕ ዘይትኽእል ንሳ ግን ሓደ መንገዲ መሪፆም ከም ዘለዉ በገንዘብ ሚኒስቴር 24 ቢሊዮን እያንዳንዱ ትራንዛክሽን ጉዳይ ግን አጠቃላይ ኢትዮጵያ ያላት አቅም እንጂ የፍላጎት ጉዳይ አይደለም ለጌታቸው ግን ጠርተን አይ እርቁ ዛሬ ቢፈጸምም ውጊያ ላይ የነበርንበት የክረምቱ ጭምር ያምናው ከሐምሌ ጀምረን ነው የምንሰጥ ገንዘብ በጀቱን ከዚህ በኋላ ያለው ለመንግስት አውለው ከዛ በፊት ደግሞ ያለው ዋና ክፍተት እያየህ ሙላ ብለ ወደ ኋላ ተመልሰን ነው የሰጠነው በጀት እንጂ ከታረቅንበት አልሰጠንም በርግጥ سعجون تايب له بزعبا باجت بزع باجت كم زي توهبت سراويت كم زي تغفله سرانيات بيت صفات كم زي تغفله قال ملك نقرك يجوز خصاص اب تقرا بزع زي ونامسينا لنا بنصار دما ابي احمد اب كمتي وكلتنا يتزبي انت يزبل زلو هنا كافت عرق استفصملو ندحار زلو غزي تراي كنا باجت يبنا قدميو زحالفون يبنا هنا نجيتاچو ردا ما يبنا هنا از ገንዘብ زي ابي اتيو نابله يزارب زلو ስለዚህ بحفشه أمونغوتي ولا تدرب على مانا أبي بتخكل كم كوني خليو أنت زي اللجن أتي من محضر ناي بوليتيكيات ناي تجري ميزة لون أتهزبن ولا كا حيال زخوني تقاوم كابتزبي جاي يسمع أنت نبرة مرحلة كم زت ألمهم كم زي صرح لهم من زلوا بحفشة تعتقول حقنا تعدما نعز مسل كنا تعطينا نرزق لنا مهنياتو تغيرو جن وتسيد كم زي تراعي يو أبي أحمد تجاجيمو أهونم أبزي حنت فليتي example كبيو أبزي أبنت قال كافت بالشونا زكاة زنبري لزقاسة زي سمعوا جريمات النعيون ለምሳሌ ትምህርት ቤት በቀዳማዊት እመቤት ቢሮ ስንሰራ የመጀመሪያ አንዱ ትምህርት ቤት ሽረ እንዳስላሴን ያሰቡ 20 ሚሊዮን ብር ካሽ ወደ ትግራይ አካውንት ከፈርስት ሌዲ ኦፊስ ገብቷል ልክ እንደ ሁሉ ክልል ግን አልተሰራም መጽሐፍ ሽጠን ነው ሽሬ ላይም የኛ ትምህርት ቤት ይኖር ያለው ወይ ብራችን መመለስ ነው ወይ ትምህርት ቤቱ ደግሞ መስራት ነው ለህዝቡ 20 ሚሊዮን ብር ካሽ ነው የገባው በቅርቡም
كابتن فرست ليدي ويكا بعد بيتن برايم مينستر مالتيو بمنقد سان غيرهم حدا بيت مرتات كهانسو بروجكت سلازلنا 10 مليون برسي نابشيرا بيت مرتي قداميت نخن سرح كابتن مصحفت الشياط نقلن زمزانيو 10 مليون بر نحد بيت مرتي مسرح ገንዘብ ይብና ዝኾነ ነገር ግን አይተሰርሐ ንብላሎ እዚ ወይ ክስራሕ ነይርዎ ወይ ገንዘብና ክምለሰልና ነይርዎ ብምባል እዚ እውን ብዕዙይ ወይ ካ ጥዑይ ምሕደራ ከም ዘየለ ዝገልጽ ናብ ትግራይ ዝኸይ ዝነበረ ፀጋታት ብትክክል ይሰርሕ ከም ዘይነበረ ሶ ኣብ መንጎ ህዝቢ እታ ጠማምታ ናይቶም ህዝቢ ነዚ ክሰምዑ ከለዉ ኣብቶም መርሕነቶም ብዘይስውን ብዙሕ ምትእምማን ጎዲሉ ዝነበረ ነዚ ክሰምዑ ከለዉ ክሳብ ክንደይ ኮንፊደንስ ክጎድል ከም ዝኽእል ገርመካ እዩ ኣብቲ ገጾም እውን ትሪኦ ኢኻ ሕልፍ ክብሉ ከለዉ የምፅዎም እዮም እቲ ኮንፊደንስ ናይቲ ኣብኡ ዘሎ ህዝቢ ብዙሕ ግዜ ጫውጫው ዝብል ዝነበረ ልስና አውርተን ነበር ከባለቤቴ ጋር በጣም ታዝናለች ሽሬ ላይ ሀገራ ላይ አድዋላ ላይ ሽራሮ ላይ መስራት እንፈልጋለን ሀገራችን ኖረኛ አሁን ደግሞ በገበታ ለትውልድ የሚባል በየቦታው ወንጭ ጎርጎራ የሚሰራው ሲመጣ ገርአልታ ብለን እኮ መተናል ገርአልታም አሁን እንደገና ጌታቸው አመሰግናለሁ እንጂ 6 ወር 7 ወር ነው የፈጀብን ለመጀመር ባካችሁን ጀምር ይያል አሁን ተጀምሯል ጥሩ እንደሚሆን ተስፋ አድርጋለሁ ሲያልቅ ብዙሕ ቲ حجانا نزك بكم كله هنا يا أبي أحمد فلوي تفيزا ويكا وشتاو نقرأ سلسلة فلتا يكون but there's something كابتن يتقراي بزعو زين يتقراي إليت متشون كزاربو قال ما لنسمينا أفتم إحداراناتهم بزعو قعزينان بزعو بلشونان كم زلو كثرة تغليخا مالتيو كابت زربا انت دي لدما انت أرنا تقبليهم أي مودة تانتبي زياينا خنري كابزيا كنكيدنا أبزيا بزعباتنا تأكرا خر مريت كزاربي የኛ ፍላጎት መጀመሪያ የተፈናቀሉ ሰዎች በሙሉ 100% ቤታቸው እንዲመለሱ 100% ይሄ በተደጋጋሚ ብለናል አሁንም በማንኛውም ሰዓት ቤቴ ሁመራ ያለው መለሳለው ካሉ ነገ እኛ ለመመለስ ዝግጁ ነን ለመከላከያ የተሰጠው ስራ ይሄ ነው በአካባቢው የትግራይ የአማራ የሚባል ጸጥታ ኃይል እንዳይኖር መከላከያ ይኖር ሰዎች ይታወቃሉ የማን ቤት እንደሆነ ይታወቃል የማን እርሻ እንደሆነ ይታወቃል ችግር የለውም እርስ በርሱ ይታወቃል ሰው ቤቱ ይመለስ ቤት ከተመለሰ በኋላስ ራሱ ህዝቡ ያስተዳድረኛል የሚለውን ሰው ከራሱ ልጆች ይምረጥ ዚያነት በዚያ አንተ ካፕተን really አገዳሲት ነጥቢያ ንሳድማ አቢ አህመድ በተደጋጋሚ ከም ዝገለጾ ኣብ ቀድሚ ወከልቲ ህዝቢ ትግራይ ድማ ይደግማሉ ታዘረባ ብንጹር ቋንቋ ይደግማሉ እንታይ ኢሉ ይዘግም ዘሎ ኣብ እቲ ኣከራኻሪ መሬት ዝበሃል ዘሎ ናተይ ዝበሃልዎ ዘሎ ናይዚ ወይ ናይዚ ክብላ ይክልኒ ይብላሎ ህዝቢ ኣቦቱ እቲ ኣብኡ ዝቕመጥ ዝነበረ ህዝቢ ኣቦቱ ይመለስ بريفرندم يدما كودا زخل بلا مالو so that's it تغارو بحق منغسي يغبانا يقال ملز بعد ابقد ميومون عبد الحريم بزح غزي يلويو بريفرندم كم غبرهم زخل زي دما كم مطالعي كارتا يتقملهم زلو يبللو بتخالي دما جدما ابقد موكل تزب تግራይ يتمريت تزبي ابو زقمت كل ما يملس اشد زلو تግራዋይ ዲ አምሐራይ ዲ كل ببوتو ابتا مربوتو تاغزو ما يملس دحريو اتم ህዝቢ مسمن يخم تدلي نايمن كلل كتكونوا تدليو ابيناي ممحدار كلل كتاتو تدليو كبعل يوم بعالم لخاوي حق دما خميو ناب زمرص ودما كاتو يوم يبلم الله ابزي حجي كوغروم رومي يخولو قال خبلو يخولو تحق فرد ግን ነዚ ዝመስ በዚ ህዝቢ አቡ ዝቅመት እዩ ናብ ዘለዮ ከምስታሪኻዋ ካይዱ ምዘዋጾ ኩሉ ርዩ ብዚ ህዝቢ አበይ ያሎ ናበይ ዘሊ ህዝቢ ይሽዑ بعلك من لسخل جن I think تا زربازياون حنت كابتن أكر آخرتي نتبتات ناتهم نقول وجنات تزارب نتبزيا سوزياها أبيلوالو ثاني مودة تنت بي أبزاك زكريا دليل زلهم زياها سوالو ኤርትራ መንግስት ጋር ተያዘብን የሚለው መሬት በቅርቡ በነበረን ግምገማ አንስተውታል ነጌታቸው ከኛና ከትግራይ ክልል የጋራ ኮሚቴ ተቋቁሟል ቦታዎቹ ሄዶ እንዲያይ ከኛ መከላከያና ትግራይ ካሉ ጓዶች በጋራ ሄደው እንዲያዩ ከአልጀርስ ስምምነት ውጪ የሆነ ነገር ካለ ሪፖርቱ ሲመጣ እናያለን ማንንም የማንንም ቦታ በኃይል ይዞ ለዘላለም መኖር አይችልም እንዳንዋጋ ዳግም ግጭት እንዳይፈጠር ትርፍ ነገር የተከሄደ ካለ አይተን ቦታውን ለይተን ኦፊሻሊ እነዚህ ጉዳዮች ይስተካከሉ ብለን በንግግር መልክ ልናበጅ እንችላለን شعب جاون نتصور زخانة مرقصي يبلو أبي أحمد انتهي زبل زلو تقارو أبز حلفوان مريتنا يرترا كم منقسي يرترا ويسراويت يرترا مريتنا يتقراي كوفي لهم زلو بوتاتات حيزلهم كم زلو ورداتا ويكا عدتات تحيزلهم كم زلو بزعو زيهم تزاربو
أبي أحمد قلت يبلا له لك كمتي قالوا كلهم تكالا زبلوا من كثير فراد ما بتدقاقامي زنصرو يزبزلو كاوعل الجرس زبينو دوب وزعي زخون يخون عدي سرايتنا يرتراكوف زبالة بوتا انتلو وكلتي نحنا وكيلناتنا كل تግራይውን ወይ ማሕዳር ትግራይውን ናቱ ወኪል ገይሩ ብሓደ ገይርና ክንሪና ዝኾነ ሰብ ኣብ ዘይ መሬቱ ከፍ ክብል ኣይክልኒ ስለዚ እቲ መሐንፀፅ ቦታ ግን እንታይ ዝብል ዘሎ ውዕል አልጀርስ ስለዚ ነቲ ኢንተርናሽናል ሕጊ 2018 እውን ከተግብሮ ኢሉ ዝተዛረበ ሕጂ እውን ደጊሙ ካብታ ውዕል አልጀርስ ወፃኢ ሰራዊት ናይ ኤርትራ ዝኣተወ መሬት ተሎ መፅናዕቲ ገይርና ኣብ ዝሓለፈ እውን ወኪልናትኩም ኢሉ ነይሩ ንሕና ردوان حسين ኣብቲ ዲስካሽን ተዛሪቡ ነይሩ ካብታ ውዕል አልጀርስ ወፃኢ ንሕና ንፈልጦ ቦታ የለን መንግስቲ ሰራዊት ናይ ኤርትራ ኮፍ ዝበለ ኢሉ ነይሩ ሕጂ እውን ብንጹር ቋንቋ ይደግማሉ አብይ አሕመድ ነቶም ወከልቲ ኣብ ቅድሚኦም ይብሎም ኣሎ ካብታ ቦታትያ ወፃኢ ዝኾነ ሰብ እንተሎ ኮይኑ እቲ ሰራዊት ናይ ኤርትራ ድዩ ናይ ካል እንተሎ ኮይኑ ክኸውን ኣይክእልን ይብል ኣሎ ሰራዊት ናይ ኤርትራ ካብታ ናይ አልጀርስ ስምምዕ ብይን ናይ ትዶብ ካብኡ ወፃኢ ኤርትራ እንተዝህሉ ነይሩ بسلك قديهم اب قدام اب رويترسن اب قلملل قدم موصو نيرم معناته ساتلايت زكاتاتلو سلازلو ኤርትራ ኣብ መሬታ ስለዘላ ኣብ መሬቱ ሎ ክብሉ ይኩሉን እዮም ንኤርትራ ጽቡቕ ዝገበረታይ ተቕስን እዮም ናይ ኤርትራ ሕማቕን ክፋእን ጥራይ ቀዳማይ ክተቕሱ ዝደልዩ እሱ ድማ እቲ ስትራቴጂ በዚኣ ገይሩውን ነቲ ቁሪምሪም ዘብል ዝነበረ ፖለቲካዊ ኣካይዳ ናይ ኢሊት ናይ ትግራይ በዚኣ እውን ሓንቲ ትርር ዝበለት መልሲ ንጹር ዝኾነ ቋንቋ ዘለዋ ይብሎ ሕጂ ክንቀጽል ኢና ኣብቲ ኔክስት ማለት እዩ ናይ ኣብይ እዚ ይመስል ናብቲ ካልእ ዜናታት ንሰግር ኢና ኣና ዝበልዎ ናብኣቶም ተጠውዩ ኣካተደሰቑ ኢዶም ተፈደዩ ዓለም ረየቶም ተጥልዖም ከውዩ ሓፈ ተቕበሉ በዓል ዓንበርበራ ሕቆኦም ተሰር ኣታ ሓስቡ ደኸቁር ብልብ ኣለዋ እዚ ኩሉ ክቀርእ ስርእሶም ከም እኽሊ ክዕጠት ሰራዊቶም ምሉቕ ኢሎም ከዘይከር ኢሎም ሂቦም ስዩ ምባል ድሕትርዎ ወይስ መምለስ ገዛ እንት ኢሎም ሰኪ እኳ ዘያሓንኩ ልዕሊ ወዲ ሰብ ክኾኑ ዝንጠይ ዕቡያ ንዓለም ክነብጡ ሕያፍ ዝብል ብዕሉባ ነሲ ኣየድልዮምን ኣይግብኦምን ንሓረት ባርዕና ይህምኮም ይቀጥዑ ብሞ ሕልሚ ክጭጉጡ ሓነፍንፍ በሃልቲ ስዕረት ዘይምእኖም ምብላሽ ፈተንቲ ሳንቲማ ይረኸቡን እንትርፎኡ መግረፍቲ ዝራርሐው ኮይኑ እዚ ኩሉ ጃህራ ብኽእለት ኤርትራ ትብል ስኻ ንሕናን ህዝቢ ኤርትራንሲ ሓደ ኢና ዝብል ዘረባታት ብዙሕ ግዜ ንሰምዖ እንታይ እቲ መልእኽቲ ፕሬዚደንት ኢሳያስ የቕንለይ ዝኩሉ ዓመታት ከይፈለጥካ እዮም ፀኒዕካ ማለት በዚ ናይ ቦታትና ባህላሲ ዓይን ክዳእ ነባዕ ኢሎሞ كدع ينبع صرر بالمسلمين مالتي بريتنشن ديسبشن حصول بتدقاقامي سلا دربربنا انا هذا وانكو خمسه يقدم قبل صناخو انت بسيت تزارب نورت كابو مرا خد سروزو دلكا نغرات الله نحنا كو منግስት ኤርትራ ኢና ጸዲና ምርን ህዝብ ኤርትራን ፈትወይና አየ نحنا نيساس راينا نسلم برزب ኤርትራ كو حاونا ينفتوينا አየ أبروح عد خيرات تتدرب يلين روح عد تبال كمان يلين روح عد من حساب مهان كافريتو قاسي لتخونه روح عد مخادونا يدري كان أنت ساعة كأخذ فيديونا محمولي زيا رينا لنا حجن ملا سبت زينا تاتناتنا كاليت زينا زيا خنسمينا Big in race for African Union top seat Mudavadi, who actively lobbied for the adoption of the decision, said the decision aligns with what Kenya has been pushing for. Northern Africa region will front candidates for the deputy chairperson. The African ሕብረት ኣፍሪካ ኣብ ቦምበር ንሙሳ ፋኪ ዝትክእ ይደልዩ ስለ ዘለዉ ወይ ከዓ ሕፅያት ይቐርቡ ስለ ዘለዉ ቀርና ምብራቕ ኣፍሪካ ድማ ኣብዚ እዋን እዚ ግዲኡ እዩ ወይ ከዓ ሓደ ሰብ ካብ ምብራቕ ኣፍሪካ ክመፅእ ብዙሕ ፃቕጢ ብዙሕ ፃዕሪ ይግበር ፀኒሑ ድሮ እቲ ነቲ ዞባቲ ነቲ ናይ ሕብረት ኣፍሪካ ዝትክእ ኣብ ቦምበር ወይ ከዓ ቸርማን ናይ ኣፍሪካን ዩኒዮን ዝኸውን ካብ ቀርና ኣፍሪካ ምዃኑ ሚኒስትር ጉዳያት ወፃኢ ናይ ሕብረት ኣፍሪካ ተናበ ኣባላት ሃገራት ተጋቢየን ቀኒየን ንዑ ወሲነን ኣለዋ ስለዚ ኣብዚ ሓደ ክልተ ቶፕ ካንዲዴትስ ኣለዋ ኣብዚ ክልተ ካንዲዴትስ ወይ ከዓ ክልተ ተወዳደርቲ ክህልው እዮም ሓደ እቲ መቀናቕንቲ ናይ ዊልያም ሩቶ ዝነበረ ፖለቲከኛ ናይ ኬንያ
ራይሊ ኦዲንጋ ዝበሃል ካል ድማ ሓንቲ ሶማላዊት ኣገዳሲት ዝኾነ ድማ ኣላ ክልተ እዚኦም ኣለዉ ካብ ቀርኒ ኣፍሪካ እንታይ ክኸውን እስከንስማ Chairperson. The African Union Executive Council has unanimously agreed it is the turn of the Eastern Africa region to produce candidates for the position of chairperson. So ግደ ናይ ምብራቅ ኣፍሪካ ምዃኑ ወሲኑሎ እቲ ካውንስል ማለት of the African Union Commission, AUC. The decision was made on Friday during the 22nd and extraordinary session of the Executive Council of the AU. The decision is in accordance with the statute of the AU Commission, the rules of procedure of the African Union policy organs, and the decisions of the Assembly of Heads of State and Government. This is a major breakthrough for the Eastern Africa region to present. እዚ ትሪእዎ ዘለኹም ኣብ ፀጋም ዘሎ ራይሊ ኦዲንጋ ናይ ኬንያዊ ፖለቲከኛ እዩ ንኣቦ ወንበር ናይ ሕብረት ኣፍሪካ ንክኸውን ኬንያ ብዙሕ ትፅዕረሉ ዘለያ ከምኡ እውን ኢትዮጵያ ኣብቲ ርክብ ናይ ፕራይም ሚኒስተር ኣቢን ዊልያም ሩቶን እውን ከም ሓደ ዓብዪ ኣገዳሲ ነጥቢ ኮይኑ ነይሩ ሎቢ ይገብሩሉ ሎ በትን ይፃዕረሎ ኬንያ እንታይ ኣብ ዝዋን እዚ ኣንከር ስቴት ወይ ከዓ ተቐንዲ መደበር ናይ ኣሜሪካ ኮይና ዘለያ ስለዚ ኬንያዊ ክኸውን ድፊት ከም ዘሎ ብድሕሪ መጋረጃ ከም ርዱእ ጌርና ንወሰዶ ግን እቲ ሰብቲ እውን ሓደ ካብቶም ዓበይቲ ፓን ኣፍሪካኒስትስ ምዃኑ እዩ ዝንገረሉ ኦኬ ክንቀፅል ኢና anyway እቲ ፖለቲካ ናይ ሕብረት ኣፍሪካ ኩሉ ግዜ ብዙሕ ነጥብታት ዘለዎ ብዙሕ Decision during the session said the decision aligns with what Kenya has been pushing for. It is now clear that Raila Odinga will be in the race for the AU Commission chairperson, he said. Effectively, there are no more technical or legal hurdles preventing Kenya from submitting its candidate. The AUC chairperson position is So, ወቅዒ እቲ ናይ ኬንያዊ ፖለቲከኛ ኦዲንጋ ከም ካንዲዴት ንክኸውን ዝዓግቶ ከም ዘይብሉን ከም ንሪኦ ዘለና ድማ ኣብ ተደጋጋሚ ኣብቲ ሚድያ ንሱ ሽሙ ዝያዳ እናተጋነነ ይመፅእ ስለ ዘሎ ንዑ ክህብዎ ከም ዝኽእሉ ዝገልፅ ሓበሬታታት ኣሎ በቲ ክብለኩም ፀናኩ ነጥብታት ካልእ እውን ዓብዪ that the Northern Africa region will front candidates for the deputy chairperson while the other So بعبيو نعو كأنا زغل ويا عبي بوليتيكنيا ونغميت بزي ممتو مور أتي بوتاتي بزناي كينيا بوليتيكنيا كوهاب نزي كينيا بوليتيكنيا كوهاب مخانو The state of human rights in Eritrea continues to be dire with no signs of improvement. Our office continues to receive credible reports of torture, arbitrary detention, inhumane conditions of ኣብዚ ሓለፈ እዋን ኣብ ናይ ሂማን ራይትስ ወይ ከዓ ናይ ዩኤን ሂማን ራይትስ ካውንስል ዝበሃል ኤርትራ ከምቲ ልሙድ ኢና ንብሎ ዘለና ኤርትራ ብኣሉታዊ ክትግለፅን ብዙሕ ክሳብ ልዕሊ ኤርትራ ክወርድ ንሰማዕ ኣለና ወኪል ናይቲ ሂማን ራይትስ ንኤርትራ በተሪር ነቒፎምን ወንጂሎምን ኣለዉ ማለት እዩ detention, enforced disappearances, restrictions of rights to freedom of expression, of association and of peaceful assembly, and impunity persists for these egregious human rights violations. We reiterate that the lack of meaningful cooperation with our office stands in stark contrast to Eritrea's Human Rights Council membership and its voluntary pledge to continue its engagement with our office. So, እዚኣ ከምዚ ኢላ ብተሪ ንኤርትራ ከሲሳ ካብኣ ድማ እታ ምክትል ሰክረታሪ ናይ ዩኤን እውን ናይዚኣ ቃላት ወሲዳ ኣብ ልዕሊ ኤርትራ ኣሉታዊ ዝኾነ ተሪር ክስታት መስሪታ ስኻ ከም ልሙድ ኣብ ልዕሊ ኤርትራ ዝግበር ኩነታት እዩ ብምቕፃል ድማ ኣይ ቲንክ መንግስቲ ኤርትራ ነዚ ሰምዐ እዩ ለለንከነ መልሲ ይብሎ Eritrea continues credible reports of torture, so membership. Enhanced interactive dialogue, the statement made by Eritrea rejects the statement. ሓደ ኣብ ሻባይ ተጻሒፉ ዝነበረ ሓደ አርቲክል ወጪ ነይሩ እንታይ ዝብል እስከ ንስማዕ ይቅረብ ተለ made by the UN Assistant Secretary General for Human Rights during the enhanced interactive dialogue held during the 55th session of the UN Human Rights Council at a time when the global community is calling for equity and justice in international institutions when the UN Human Rights Council is trying to tackle the issues of selectivity and double standards. It is regrettable that once again certain officials of the United Nations misrepresenting facts and regurgitating unsubstantiated allegations ሓደ ካብቲ ንዩኤን ብተደጋጋሚ ክሲ ዝፈጥረሉ ዘሎ ሽግር ዝፈጥረሉ ዘሎ ኩነታት ተሎ እቲ ዳብል ስታንዳርድ እስራኤል ኣብ ቃዛ ትገብሮ ዘላ ኩነታት ኩነነ ዘየስዕበላ እገዳ ዘየስዕበላ ሽግር ዘየስዕበላ ወቅዒ ህልቂት እናፈፀመት ከላ ህፃናት እናቀተለት ከላ ንሰባት ንዓመታት ኣብ ኮንቴይነር ኣብ ሓደ ብትሪኮላታ ዝተዓፅዎ ኩነታት ኢትዮም ኣብ ክፉት እስር ቤት እናንበርዎም ከለው ንእስራኤል ብምንም ተኣምር ዘይዝረብን ዝኾነ ይኹን ዘይበሃልን ሃገራት ኣፍሪካ ብፍላይ ከም ባህሊ ኤርትራ ክኸውን ከሎ እሞኻ ርኡይ ተፃብኦ ዘለዎን ሃገራት ርኡይ ፀገም ዘለዎን ሃገራት ምክንያቱ ኣብ ክባን ዕፅዋን ዘላ ሃገር ካልእ መዕለቢ መፍትሒ ዘይብላ ነቲ ሰርቫይቫል ናታ ትቃለ ዘላ ሃገር
ሓደ ሰብ ወይ ሓደ ሃገር ኣብ ናይ ሰርቫይቫል ወይ ኣብ ናይ ምህላው ደረጃ ምስ በፅሐ ኩሉ ዝከኣሎ ዝገብር ተመሳሳሊ ኩነታት ኣብ ዩክሬን ኣሎ ዩክሬን ራሽያ ካብኣ ስለ ትዕይል ኩሉ ዝከኣላ ትገብር ኣላ ትምህርቲ ተጠቢላ ንኩሉ መንሰይ ገፊፋ ትወስድ ኣላ ፎር ሰም ሪዝን ንዩክሬን ግን ዝኸሳሰብ የለን ፈርዲኹም ኣለኹም ንዩክሬን እንተኾነ ዝኾነ ይኹን ናይ ኢንተርናሽናል ናይ ሂውማን ራይትስ ከጣቅዑላ እዮም ዝውዕሉ ምሽ ክኸስዋ ከጣቅዑላ እዮም ዝውዕሉ ግን ኣብ ኤርትራ ክኾን ከሎ ኩሉ ነገር ብግምጣል ኢኻ ትርኢ ኤርትራ ኣብ ስቴት ኦፍ ሰርቫይቫል ወይ ከመይ ገይረ ሰርቫይቭ ክገብር ንሽተይ ሃገርያ ብኩሉ ክቢ ገይሮም ላ ነይሮም ብዙሕ እገዳ ኣውሪዶምላ ነይሮም ዝኾነት ሃገር ምሳ ንኸይትነግድ ዝኾነ ነገር ሓገዝ ንኸይትረክብ ብኩሉ ዕፅዋት ገይርላ ነይሩ ስለዚ እዚ ሃገር እዚኣ ኣብ ከምዚ ኩነታት ከመይ ገይረ ክቕፅል ይኽእል ዝብል ስጉምትታት ወሲዳ ትኸይድ ዝነበረት እያ ኣብ ልዕሊኡ ድማ ገበን ትፍፅሙ ኣለኹም ከምዚ ክትገብሩ ኣለኹም ከምዚ ክትገብሩ የብልኩም እናበሉ ንኤርትራ ድሌቶም ክብሉ ከለዉ ኣብ ካልእ ዓለማት ግን ነዚ ነገራት ዝሸለል ብሎ ስገር ኢልካ ኪኖና ስዑድ ዓረብ ኣለዉ ስዑድ ዓረብ ብሂማን ራይትስ ኣይክሰሱን እዮም ደቂ ኣንስትዮ መኪና ክዝውራ ይፍቀደለን ነይሩ ብዙሕ ነገራት ዝጎድሎም ኣሎ ንስዑድ ዓረብ ግን ብሕሚ ኢሎም ኣይዛረብዎም እዮም ስለምንታይ ሃብቲ ስለ ዘለዎም ረብሓ ኣብኡ ስለ ዘለዎም ንኤርትራ ግን ካልእ ስትራቴጂካዊ ረብሓ ስለ ዘለዎም ነቲ ኣብ ኤርትራ ዘሎ ኩሉ ነገር ነቲ ፅቡቅ ነገር ሸለል ትብሎ ነቲ ሕማቕ ግን ከክንድጎቦ እናገበርካ ኣብ ኩሉ ነቲ ሃገር ኣብ ምስልጣን ንነዊሕ እዋን ይሰርሑ ነይሮም ኣይ ቲንክ ነዚ ድማ እቲ መንግስቲ ኤርትራ ተሪር ዝኾነ መልሲ ይብሉ ኦፍኮርስ ናይ መንግስቲ ኤርትራ መልሲ ብዙሕ ኣይገድሶምን እዩ ስለምንታይ ንሳቶም ቀንድነቶም ክሐጉስዎም ዘለዎም ትካላትን ሃገራትን እዮም እምበር ነተን ንኣሽቱ ሃገራት ብዙሕ ኣቓልቦ ሂቦም ዝኸዱ ስለ ዘይኮኑ against Eritrea, including of terminated mandates by the Human Rights Council. On 28 February 2024, Ms. Ilse Brands Karas, UN Assistant Secretary General for Human Rights, delivered a statement to the Human Rights Council that was taken verbatim from the many reports containing unsubstantiated allegations that Eritrea has ካልእ እቲ ማለት ናይ ሂውማን ራይትስ ወይ ከዓ ናይ ዩኤን ብዛዕባ ኤርትራ ዝበሎ ብዙሕ ግዜ ክነጥፋሉ ኣይንኽእል ኢና ብዘይ ሕጋዊ መንገዲ ወይ ከዓ ብፅሩይ መንገዲ ዘይተረጋገፀ እገዳ ክገብሩ ድሕር ዘይበሉ ኣብ ምዃነ ዓመታት ንህዝብና ድሃኸ ከሎ ፍፁም ኣቓልቦ ዘይገበሩ ንድሕሪት መለስተ ኢልካ እውን ህዝቢ ኤርትራ ናፅነቱ እናተገበኦ ከሎ ንካልኦት ኣፍሪካ ክቡ ከሎ ንኤርትራ ንረብሓ ኣሜሪካ ኢሎም ፌደሬሽን ክገብርዋ ከሎ ድሕሪኡ ድማ ፌደሬሽን ሃይለ ስላሴ ከውርዶ ከሎ ብሕም ዘይበሉ ስለዚ ኣብ ኤርትራ ዘለዎም ሕማቕ ታሪክ ተደጋጋሚ ክትፈልጦ ክትክእል ኣለካ ስለዚ እዚ ድማ ይተኣገዳስነት ዘለዎ ኣብ ኤርትራ ኣብ ከም ናይ ኤርትራ ዓይነት ተፃብኦ ዘላ ሃገር ንክትነብር ንክትቅፅል ኩሉ ዝከኣለ እያ ክትገብር ትኽእል ዝኾነት ሃገር ድማ ንቀፃልነታ ንሰርቫይቫል ናታ ወይ ከዓ ከም ሃገር ንክትቅፅል ኣብ ምልክት ሕቶ ዝእቱ ኩነታት ተጋጢምዋ ንኣብነት ራሻ ከምኡ ተጋጢምኒ ኒኩለር ገይረ ንዓለም ከቃፅላ እያ ትብል ኣይፍቀዱን ይኸሙ ግን ንሰርቫይቫል ናተይ ነቲ ናተይ ልኡላውነት ዝገዝ ኩነታት ተፈጢሩ ከመይ እያ ትብል ኩሉ ነገር ወላ ሕግታት ኩሉ ከተፍርሶ ድልውት እያ ኤርትራ ግን ኒኩለራዊ ፅዋር የብላን ግን ንሽተይ ሃገር ስለ ዝኾነት ከመይ ጌርካ ሕጊ ጓዕፂፅካ ዓሚፅካ ነዚ ሃገር ተንበርክኻ ከመይ ጌርካ ፖለቲካዊ ለውጢ ትገብር ንዓኻ ዘሳሲ ስርዓት ትተክል እቲ ዕላማ ናይ ኣሜሪካ ነይሩ እቲ ዩኤን ይኹን ካልኦት ትካላት ድማ ነቲ ናቶም ኣጀንዳ ንምስላጥ እዩ ክሰርሕ ፀኒሑ እስከ ዝድራሓ ንግደፎ ንግዚኡ ሓድሽ ኣይኮነን ናይ ቀደሞም እዩ ዝደጋገም እዩ እስከ ናብ ካልእ ሓንቲ ኣገዳሲት ቪድዮ ክንሰግር ኢና ሕድሕድ ኣቃቲሎ ኣረቕቲ ዝኾኑ ሕማም ኣባዚሖም ፈውሲ ዝዕቅኑ ንኼናን ደጊፎም ንቑኑዕ ዘቕንኑ ቀደም እዩ ዝፈልጦም ቆርበት ከይተኸድኑ ንሪመይ ንሪመይ እንታይ ኢሉ ንሪመይ እንታይ ኢሉ ሓንቲ የቓሉ صنع قالوا زهزبي حنتي يا قالوا صنع قالوا سكير قالوا سلام على يلا سلام على بزهاجر يلا سلام على سلام على يلا سلام على عثمان اوكي حنت فيديو كريكم يعني قدم ابزي channel زي كم وتر زغبرو تاريخ ندحري تمليسنا ኤርትራውያን ፖለቲከኛታት ካብ ቀደም ከመይ ከም ዝነበሩ ክንሪና ሎሚ ሓደ ኣብ ታሪክና ኤርትራ ዓብይ ኣስተዋፅኦ ዝነበሮ ግን ከምቲ ዝድለ ዘይዝከር ሰብ ኢና ክንርኢ እሱ ድማ ራይ ወመን እሞ እንታይ ይዛረቡ ነይሮም ኤርትራውያን ብሱላት ፖለቲከኛታት እዮም ነይሮም ብንግሁ Mr. Osman Saleh Sabeh, you are Secretary Osman Saleh Sabeh you see okay General of ELF which means Eritrean Liberation Front ናይ ተጋድሎ ሓርነት ኤርትራ ቦምበር ዝነበረ ሚስተር ዑስማን ሳልሕ ሳበዩ ኣበይናይ ሃገር ኢንተርቪው ከም ዝገብር ዘሎስ ከንስማዓዮ What are you fighting for? We are fighting for the full independence of Eritrea. Please tell us what is exactly Eritrea?
ንምንታይኩም ትቃለሱ ዘለኹም ኢልዎ ንሕና ንቃለሱ ዘለና ንምሉእ ሓርነት ናጽነትና ኤርትራ ኢና ንቃለስ ዘለና ኢልዎ እቲ ጋዜጠኛ እንታይ ኢልዎ እስከ ግለጸልና ኤርትራ እንታይ እዩ ብዛዕባ ኤርትራ ይፈልጡን እዮም ዝሓደ ወላ ሓደ ይፈልጥን ነይሩ ስለዚ ኤርትራ እንታይ እስከ ግለጸልና ኢልዎ ሕጂ እስከ ክገልጽ ክፍትን እዩ very brilliant sharp ዝኾነ ኣብ I think ኣብ ሰብዓታት ወይ ኣብ ሱሳታት ይዝ ኢንተርቪው ዝገጋ ይኽላለይ እቶም ትፈልጡ ፕሊዝ ኣርሙኒ everything ይፈልጡ ማለት ኣይኮንኩን ገለገል እዩ ናትኩም ወሰቕ ግበሩ ላብ ኮሜንት ብዙሕ ሰብ ካብ ኮሜንት ዝመሃር Eritrea is a country situated in northeast Africa along the Red Sea and comprises about 120,000 square kilometers with 3 million people. It was an Italian colony up to 1941 for about 6 years, then administered by the British during the World War II up to 1952, who handed it over to Ethiopia under the cover of the United Nations Federal Resolution. And now the people are fighting against the Ethiopian domination in order to get full independence. بحتر زبالة نت تاريخ نايرترا بجزاتنا يعدي ناي طليان كم زنبرت نسو ساعمت دحريد معناي بريطانيا نكسنت ويكا منكس بريطانيا كم زو سدا سوني هدما بمنجد فدريشن يلوم مس إثيوبيا خمس قرنوا دحريد ما إثيوبيا نت فدريشن أو ريدا عليا سلز جزاتا نات نتعاملوا نات نتعامل نركب نك على سلنا يزبل زلوا. What about hijacking planes? Do you think it's a good mean of action? In general, we do not believe hijacking on civilian planes a good action. But there are certain circumstances which justifies it. These circumstances for us is, first of all, Ethiopian actions against the Eritrean people. They are not binding themselves by military rules and regulations. They are killing civilians by thousands, and they are torturing the people also. So, تايلو حتى لو تي نفرت مجواي ويكان نفرت هايجاك مقبار جويخا الأمان نفرت سيفيلاويان نفرت موساتي كم تبغ سقوم تديهم توزوي الوسي نحنا أنت نجويا كم بوليساين خطلونينا جن حدا جزء كنتاتون على ويكا مدرخ على نخو مغد جبرت جددا كاسو دما إثيوبيا بحق سلتي تغزز بلعلي سيفيلاوز بي تجبرو زلا قفعي حلوف سلازخونه بعلم درجة دما ولا حتى خنركبنا بلي تزارب تعمي بريليانت سخونه جلالسا ولا تبتغزيتي أكرادنا إرتراويان سلطنات حزب كم زنبرو يسبب أبدأ يريو كتبوا تدخليهم جن استيل بزح جزء كم بريفرال لم تعم أبزي ولا تم بوليتيك نياتنا يرترا ولا تم نايسورا مرحلة تاريخها بسولات يمنيرهم بتعمي بسولات أجل هجرات قبلوا مقدلوا مرحنتون مساعتهم زوارا دوري مثل كاني سلزي تبقعتنا توم أبتجزيتي أب عبيتي إنفرسات تماهيرو ويجل خمس غينو كتلوا هاي تخلني قاب سورا ببرخاتات يمنيرهم جن they had certain دلجة نيم بعلن أتحسس بانيروم كابيز مسيو حد عبرة السبب ما كمان يرقرب من دحركم لسنا كم يعجنس كزياسم ኤርትራውያን ዓና መሊሶም ዝፀርፍና ዘለውኮ ካፍቶም ዘሰልጠኑ ኤርትራውያን ተዋሳእቲ ዘሰልጠኑ ሓደ ኣነ ነቶም ኤርትራውያን ተዋሳእቲ ጸሓፍቲ ኣለይቲ ሓደ ኣነ نتوم إتراويان تواساتي صحفتي عليتي كابتم زسلطون حدا أنا سوونين 50 عام تمرت كاباتم حدا وروي كابتم غازيتانيا تاتكون غازيتا مسريتو استأثر في ساي جوشوا زبال كاباتم حدا أنا زي مهاركويو ساتهم كن أبزي ودي سوادي أودي سبب زي ميزيم بهرا ميزيم أو يوم مسلتينهم ትግርኛ ስለ አምሓርኛ ስለ ዘይክእሉ ሳቶም ኪሮስ ጥራሕ ስለ ዝኾነ ብዙ ትግርኛ ዝኽእል ትግርኛን አምሓርኛን ብትግርኛ ስልጥኖም ተባሂለ ተመሪፀ የታሽቢለ ሰልጢነ ሓደ ወሒ እና እቶም ዘሰልጠናዮም ግን ከይዶም ኣሰልጢኖም ክንደይ መናእሰይ ፍሬዮም መሊሶም ንዓና ይፀርፉና ኣለዉ ህዝብን የፈላለዩ ኣለዉ ክንደይ ነገራት ተኣሽሙ እናገበሩ ናብ ፍቕሪ ናብ ላት ሜል ኣፀልምዎም زي شو مهابو
أنا زوابن قالوا السخاء دفهم مش عليك بلاك ميل أسألهم زي شو محبوهم كم جركم داون تجبروهم علىكم طبعا لا سلزم الجرنا on purpose بعلامة نجبروا صراحة زوابن لا بك خمزي مش على جوب خاص صراحة كازيزي سخان خمزي مسوات أسألهم سخان خمزي أتم سوات زيناتهم سبيكا بقى تعبلهم قال مش عليك خمزي داون جبروهم كم فيس ويك كم فيس نسوات تجبرنا زي قلعتهم يتأرادروا of course قلعتهم كأيا أنو له مالتي أيتجزأنا قبيرنا زين فالتملجن تجرميا تجارو أمن تايتي سنأمره تهانيس وزلوا مسلكا بفلاي ما للي تكابت مصر حيالاتنا برطعاتنا خالي إسرائيلنا أيتجزأنا كم تجيرهم تساويتهم لهم تسألي أبوسهم زلوا خالد تاني بحق تجري بايتا زلا تجري خالد خجرمك كوينات كاي تقص كان تجري سي كل تعمت عادي حياة موت تجري بزي كوينات كويات موت ورا أرجل ملا عيدلني أم حراي دورات حز السوق انتلو سخادرت كحز كات خال خادرتهم حزم سوق تلهم سي أو غلا قيات موت اتزلاتو خارطاكو وصيت عقماي اتزلاتو عقما متاسي وصيت ناي حيل زلغو اب ترغم زي بلو محانقو اتي قمتني انا سي اندهرنا حد النوري امصي اب خزلو زيكل عصي له خوينه انا نوري لنا نبرح فكر الله يخلو نبرت زخون انت يقبرني اب زي كون دندلاتي عصو خلو وي كوت زيكل انت يتقب حجز ابناي دورهم مداغون اتي خاسي انا خنزي وصيتنا حيل خايو تزل خايو قمامطا نفسك تفلط عليك بحري زلوا حجر كنون كلنا حيالات فلزخنا بحر فتينا يكون انغري كنال احترا بحر لوا اذا خارتازي እግዚአብሔር ከምትን እስራኤላውያን ማና ዘውረደሎም ማና ይኮንም ወሪ እግዚአብሔር ተሐውሱ ወደን አስና ወይ ህወሶ حيالا ስለዝኾና ግን ባህር መንጢልና ካለ ዘረባ ዝባል ይብሉ በቅልጽና ኢና መንጢልና ስለዚህ ተዘለኻዮ አቀማምጣ መግለጽ ኃይል ኃይል زربت سنعبت غيره اسمرت زي اديو سايت تراول اول كون نرينا حكومات نطنا بحليو سلا خبرامات عشاسي مسلو بخمي فلده من كل خبرس سموز منسي منسي ارترا زباو غمبار زياتا عباي ناي بوليتيكا ناي سن حساب عوتن ملسينيا من اسي ارتراو من اسي نهاجر كسرحلو ني ارترا كسرحلو ني ارتران كوميونيتي كسرحلو نايزي قالسزي مرحقا زباو غمباري زيا قلال تمثل جن it's a very powerful message and a very powerful victory ideological political victory نيرتراوين من اسات اوصان اوشت هاجرن كساب لومي نزا بيزك متاسسار امونغو من اسين امونغو ارتران امونغو حزبوا غمبارن كفليو زفتونو سبات الله نزا سلسله زيا كبتكو زفتونو سبات الله مخنياتو they know very well زيا سلسله زيا عند حرتبتيخا من اسي كاب ارتران تدعتبتيخو Ertra kabizwa gumbar tada'atibatiha our people, our nation do not have a future. Our people abroad, in the diaspora, our youth don't have a future. تقطمات من أفريقيا تساتف زلا هجراويت كان تقدم بشكل إيرترا لومي أبستقيد نايجان تاني جزي ودر بدك تبعتين دك عنستيون قدامي تبموزع تشلامي شمون تورك مداليات كوينام أبزود الدر تقدم تجان تتدك تبعتيو 5 كيلومتر نمشفان 4 زوريات يوم كايدوم نأولمبيكاوي تقدم يمرحو قدوس نهم زرعي ملكي أسماء كلن داويت يمان زسلفت هجراويت كان إيرترا جانا كاب قدامي زوريات حيزي أنا تورد الدر كتكل صوت رائع تورد الدر عصر تقلتنت بحمش كيلومتر مستلعلو دما نهاجراويت كانت دوب أفريقيا ناي 26 كاليت نهاجراويت كانت ألجيريا خان ناي 24 كاليت فلليان صفات لن أما بال 25
6 ኪሎሜትር ሃገራዊት ጋንታ ኤርትራ ገፊሕ ናይ ግዜ ፍልል ያንጽፋ እኳ እንተነበረት ኣብ ውድድር ክራይተሪየም ክልተ ወርቂ መዳልያ ዝወሰደ ናሆም ዘርኣይ ምትራፉ ግን ኣያቕሰናን ይኹን እምበር ኤርትራውያን ተቓዳድምቲ ንዝነበረ ፍልልይ ብምዕቃብ ተሸለምቲ ወርቂ መዳልያ ክኾኑ ዝዓግቶም ኣይነበረን ሃገራዊት ጋንታ ደቡብ ኣፍሪቃ ካልኣይ ደረጃ ክትሕዝ ከላ ድሒራ ዝተበራበረት ሃገራዊት ጋንታ ሞሪሸስ ከዓ ነሓስ መዳልያ ወሲዳ ኣቐዲመን ፀወተአን ዘካየዳ ተወዳደርቲ ደቂ ኣንስትዮ 37 እዚ ውድድር ቀድም ኣቢሉ ዝቐነየ እዩ ናይ ሎሚ መዓልቲ ይኮነን ስለዚ ኤርትራ ኣብቲ ናይ ኣፍሪካን ጌምስ ዝብል ዶሚኔት ጌራ ከም ዘላ ብውድድር እዩ ዝግለጽ ዘሎ ካልእ ዜና እውን ኣለኒ ልስናው ሰላም ኣብ ኩሉ ትርከቡ ኩላትኩም ኤርትራውያን በዚ ኣጋጣሚ እዚ በነሎም መዓልታት ትሪክስ ተረኸበን በቲ ትገብሮ ሞራልን ሓገዝን ብጣዕሚ ደመስግነኩም ስለቲ ኩሉ ኣብ ጎኒ ይኮንኩም ኩሉ ግዜ ምትባዕን ሓልዮትን ዝኾነ ኮመንት ብትገብሩለይ ሪቶ በዚ ኣጋጣሚ እዚ ብጣዕሚ ደመስግነኩም ኣብ ዘለኹም ሰላም ራህዋን ቅሳነት ይምንልኩም ካብ ዝለዓለ ዝበለፀ ዓልን ዝሓሸ ደረጃ ንኽበፅሕ ከዓ ሞራልኩም ሓገዝን ኣይፈለየናን ኣብዚ ዘለኹም ከብልብ ብጣዕሚ ደመስግነኩም ቴንኪ በዚ ኣጋጣሚ ስለቲ ኩሉ ነገር ሓልዮትን ሞራልን ኣብ ጎኒ ብምዃንኩም በዚ ኣጋጣሚ እዚ ብጣዕሚ ዝመስግነኩም شكرا يساعدونكم ساهو تانين ساهو مارينكو ኤርትራዊ ፕሮፌሽናል ተፃዋታይ ኣብ ኢትዮጵያ ኣብ ክለብ ዝፃወት ኣዝዩ ንፉዕ ብዙሕ ግዜ ቫይራል ዝኾኑ ቪድዮታትን ጎላትን ዘርእየና ካብኡ ዝመፀት መልእኽቲ እያ ነይራ ናይ ብሓቂ ክተባባዕ ዝግብኦ መንእሰይ ደገፍ ዝግብኦ ንሃገራዊት ጋንታ እውን ዓብ ኣበርክቶ ዝገበረ እዩ ነይሩ ስለዚ እዛ ቪድዮ እዚኣ ምስ ረኸብኳ ናባኹም ከብፅሓ ምክንያቱ ክንደይ ብቁዓት መንእሰያት ነፍሪ ከም ዘለና እሳ ጥራይ ግን ኣይኮነትን ሳልሰይቱን ኣላትን እዚኣ ረይዋኻ እዚ ትሪእዎ ዘለኹም ከዓ ኤርትራዊ ኣብ ስዊስ ዝቕመጥ እዩ Et voyez l'écart derrière, eh bien, on voit plus personne. Abraham Tadessé va s'offrir le 3e marathon de sa carrière. Le voici, cet arc de triomphe. Il va passer en dessous, ça nous rappelle un peu la porte de Brandebourg à Berlin. C'est pas le même décor, c'est pas le même environnement. Il y a les pavés. Nous sommes à Barcelone et c'est là. ኤርትራዊ አብርሃም ኣብ ስዊትዘርላንድ ስዊሳዊ ዜግነት ዘለዎ እዩ ኤርትራዊ ስዊሳዊ ኣብ ባርሴሎና ኣብ ዝተገበረ ውድድር ዕውት ኮይኑ ብምውፁ ብጣዕሚ ነቶም ኣብ ንኩሉ ኤርትራዊ ዓብ ክብሪ ነቶም ኣብ ስዊስ ንቕመጥ ኤርትራውያን ድማ ዓብ ሽምን ዓብ ክብርን ዘውህበና ሓደ ኣዝዩ ብሉፅ ነዊሕ እዋን ኣብ ስፖርት ናይ ኣብዚ ናይ ልዑል ደረጃ ስፖርት ዝፀንሐን ጌና ዓቕሙን ብቕዓቱን ዘይፅንቀቕ ተስፋ ዝህብ መንእሰይ እዩ ኣይሆፕ እዚ ትምህርቲ እዚ ክእለት ብዝብቅዓ ዘለዎ ድማ ናብ ኤርትራውያን መንእሰያት ክሰግር ኢንስፒሬሽን ክኸውን ስለዚ ብኩሉ ብጉያ ኣብ ደገ ዘለዉ ይኹን ኣብ ውሽጢ ዓዲ ዘለዉ ብሳይክሊን ኣብ ኩዕሶ እግሪ ኤርትራውያን መንእሰያት ዕድል ተተኸፊትሎም ባይታ እንተተዋሂቦም መትሓዚ ከም ዘይብሎም ኢና ንርኢ ዘለና ሓንቲ መልእኽቲ ላትኒ ብሃገርና እውን ክንውዲ ኢና እዚኣ እስክንስማ زود حرنت يا مرتانا نزودنا وتروفوا ياتنا أبت بوليس الدوبل ننا يعتبر ننا يزبل إرتراوي بالناني نبلهم إذا ممكن نبلهم سنحنا 4-5 زخونو فري سوم ناي منك لولاو سلازلهم أبت سنحو أبزما ما أكاخ ترقز ذليهم إذا كم زي اللوف وسردهم هجون قلولاوم نارغا محنا تغص وسيدوم ስለዘለ እኹል ትምህርት ወሲዶም አለው የለውን ምናልባት ቶም ነነይ ዝብሉ ግን አብትን እንዳተገጨው ዝኸዱ ሕጂውን ተመሊሶምና ይልና ቢዶን ከር ሻዕቢያ መትከሎ ሓንቲያ አብት ሓደ ግዜ እኮ ገለ ጽቡቕ ዋን ክርከብ ከሎ ወይ ሓደ ከቢድ ዓወት ክርከብ ካብ ሰብት ተጸቢና ተምሳኣን ዝድበሊ ሙሮ አቦጊዳ ማሃራሎ كابتن برهان فانوس يحشكم كان قيم تلقاهم هابونا تكابوخن ماكن عياشو بناتا ناعتو نبتاتا كبلا رهيبنا نشمت بناتا ከም ዝንሪኦ ዘለና ናይ ሎሚ ትሕዝቶታት ብኩሉ መንገዲ ፖለቲካዊ ኣብ ቀርና ኣፍሪካ ኣብ ውሽጢ ዓድና መንእሰያት ናብ ኩሉ ዝገብርዎ ዘሎ ተስፋ ዝህብ ኩነታት እዩ ነፍሲ ወከፍ ሰብ ድማ ግላዊ ሓላፍነት ወሲዱ ንኤርትራ ብኸመይ ከስሚያ ይኽእል ብኸመይ ክጠቕማ ይኽእል ብኸመይ ከገልግላ ይኽእል ነቲ ህዝቢ ኣብ ዓዲ ዘሎ ድማ ብኸመይ ዝያዳ ኣበርክቶ ክገብረሊ ይኽእል ዝብል ግላዊ ሓላፍነት ወሲዱ ንነፍሱ
ኣብ ነፍሱን ተሰሪሑ ውፅኢት ክመፅእ ዝኽእል ቢንያም ዝኾነ መርሃዊ ወይ ካልእ ክኾኑ ከለዉ ኣብ ነፍሶም ስለ ዝሰርሑ ንሃገር ደስምዩ ዘለዉ ስለዚ ነፍሲ ወከፍ መንእሰይ ነዚ ቪድዮ ትሰምዕ ዘለኻ ኣብ ነፍስኻ ስራሕ ኢለ በዋናተይ ከም ወትሩ ኣብ ነፍስኻ እንተሰሪሕካ ነታ ዓዲ ኣብ ገለ ነጥቢ ክጠቕማ ምዃንካ ምፍላጥ ምግንዛብን የድሊ ንዑ ንኽብፅሕ ግን ኩልና ሓበራዊ ዕላማን ሓበራዊ ስራሕን እናተደጋገፍና ክንከይድን ፃውዒት ትገብር ናይ ሎማ ኣርእስቲ ኣብዚ ክንውድኢና ከም ወትሩ ደገፍናትኩም ኣይትግደፉ ምዝያለ በዋ ክገድፈኩም እየ ኣብ ሂወትና ሱር በተኻዊ ለውጢ ክንገብር ንደሊ ዶ እምበኣር ንደሊ እንተኮይንና ነዘን ሰለስተ ነጥቢ ንከተል መጀመርያ ይውሓድ ይብዛሕ ገንዘብ ካብ ባንኪ ብናፃ ነቲ ባንኪ ዘገልግል ዘሎ ንዓኻ ንኸገልግል ኣብ ስቶክ ማርኬት ኢንቨስት ግበሮ ወይ ኣብ ክሪፕቶ ኢንቨስት ግበሮ እዚ ግን ፈሊጥካን ኣለሊኻን ብውሑስ መንገዲ ክትገብሮ እንትኽእልካ እቲ ዝበለፀ እዩ ቁፅሪ 2 ድሕሪ ስራሕካን ትምህርትኻን ኣብ ክንዲ ቲቪን ዩቱብን ካልእን ግዜኻ ተባኽን ንዓኻ ክጠቕመካ ዝኽእል ንፅባሕ መንገዲ ዓወት ክኾነካ ዝኽእል ክእለታት ንኸተማዕብል መፅሓፍ ምንባብ ድዩ ኮርሳት ምውሳድ ድዩ ኣብ ኢንተርኔት ሪሰርች ምግባር ድዩ ግዜኻ ተጠቐመሉ እታ ሳልሰይቲ ድማ ሎሚ ንዓኻ ፅባሕ ድማ ንደቅኻ ክኸውን ዝኽእል ቢዝነስ ድዩ ገዛ ኣብ ኣፍሪቃ ክትገዝእ ውጥን ይሃለኻ ነዚ መንገዲ እዚ ክሕግዘና ዝኽእል ዝተፈላለየ ኮርሳት ኣለና